فقردو عيكونن كاب سماي سمايا سوردكا نعيك تجفن نعي مسكن فقرخا قديلوكا نموتي كتموت صوري كنت تروح فقر قديلوكا تعرفي كتلوتو نموتي كتموت صوري كنت تروح فقر قديلوكا تعرفي كتلوتو فقريخا فقري كابز بينو خان العلي فقريخا مسخا يلا سمسن آخا نايلومي مصنعت مصحف قدسنا ياو كم تخنريو تصنحنا كاب لوقاس 22 كاب 24 كساب 46 كخوني لوقاس 22 كا 24 كساب 46 كاب 24 كساب 27 زلو حساب بمنباب كجمري مالتي منهم أبي مسيلو خمز الرأيك أما أخلهم كركر كونه شعون السوبلهم نحزاب نقستاتهم يوم زغزوه توم ملك زلوهم هياوتي بحالو نسخاتكم قنا كمو أيتخونو اتأبخاتكم أبيسي كم نشتو اتقويتاون كم قزو دا يخون اتي أما أدي زغمتن اتزاقلقلن كأين يوم يا أبي أما أدي زغمت ديكونن أنا قنا أما أخلكم كم أقلقالي زقرم نقاري يسوس انتايلو أنا قنا أما أخلكم كم أقلقالي يلو أبزنتاينا نرئي زلونا أمونغو حواريات ناي من يعبي كركر كم ستلعلن يسوس دمانتي أمونغو أمستلعلن ناي أنا يعبي كركر كم لمادو بتقبب بمملاس نتناي كركر منفس كوقع خلو هنا نرئي آمين حجون أما أخلنا زلع علو ناي كركر منفس اكزابير بمنفسو جيريو قاعيو آمين نحنا خنكراخر يكوننا نابز زلنا آمين حساب اكزابير كنفتس امي نابز مدر زلنا ندهر بدنبيس استبهيلنا اللو يسوس بزعبا موتون تنساء كزارب كله يو إذا عينت كركر زلعال استبهيلكم دول لهم قدسان اتكركر منهم عابي مسيلو خمز الرأيت راح يكونن أبزي تبو غيركم تستبرو لكم اتكركر يوبا أنتو تنكيفو نيرو اتكركر دحرموت ناي يسوس نتنا يسوس بوتا من يوزتو أزبلي يسوس كريستوس أم نفس وكف بزعبا موتو كزارب كله إذا عينت الزخرة كريد لعال مالتي كل جزء يسوس بزعبا موت كزارب كله كل جزء أمونغوتو محاورات إذا عينت كريد لعال نيري نعبنا هبلوك أستشعات 44 كسا 48 كينا اندحر أنبيبنا يسوس بزعبا بقدمي إزولوج عنا تزاربه نساتهم نتنا يسوس زربا سلزيستو علوه نايمن يعبي حساب عبلبهم كم زعاتون يسوس نزف هليتو إذا حساب أما أخلهم كيسلت المتان كم لمادو بتبب غيرو كعالي خولو نرئينا انتايلو ودسب أب إرساب كوهابي نسخاتكم نزنا جرزي أب أزانكم أتو وبلوم نساتهم جنا نزا زربازي استوعلون كيستبل ودما تصويراتهم نبرت بزا زربازي كيحتون فرحو كاباتاتهم منهم كمز أبي خام مأخلهم حساب آتوهم يسوس دما حساب لبهم ريو هتان وسده أبتقو دواب بيلو نزي هتان زي بسمي زقبل نعي زقبل اتنعي زقبل كا نتزلا أخني يقبلو اتأما أخل كلهم زنقس أبي خون أبي زخون نسيو بلوم يبلنا هايقر موكومن ولا أب وانجيل ماتيوس 10 شمونته كاب قطر حدثة بحموشته وانجيل ماتيوس كاب إسراء ميراف إسراء كاب إسراء 4 كسا إسراء شمونتن ولا ماركوس كينا تشعاتس كاب 33 كسا 37 ماركوس 10 كاب 4 حدن كسا 4 حموشتن كينا ندحر أنبيبنا يون إزي لومي أما أخلو مسل على ناي من يعبي كركر كم مجمرتا زنبره
نجاري حدش تريقه خمزي كونينا نرئي مالتي كم تابلا على خبلو تناحكو اتخركر أبو خوين كان نمرعي زي كونس اتخركر نا يسوس بوتا زتك تانا يسوس بوتا ماني زتك زبلي كل جزء يسوس بزعبا موتون سقاين كزارب كله أب كندي نابتي يسوس زبلو زستبهلو كم تخبلوكم تناحكو أنا يا عبي أنا با زبل كركرا مونغو أميلان يسوس كأ كل ساعة حساب أبستل على اللوجيزي نزه حساب يفرسون نيرو أبزنا لهم مصنعتون أول يسوس نزي أما أخل حواريات تل على لعلي كان يمر أي نجر بتسبب جيرو نتحسب كوق خلينا نري إزوم أنا يزعبي أنا بنا تبهلو ذكراكرو زلوا حواريات أنا يا أبي لهم شنت أم قتيرهم ككراكرو زقبرهم نجر كي حلوا يكونن أنا يا أبي لهم ذكراكرو زلوا حق إيه قدس أنا مالتي أنا يا أبي لهم نخزاربو زقبرهم نجر كي حلوا أنا أبي لهم أي متخراكرون حق إيه قدس أنا زغون زحزوا نجر سي الله أنا أبي كبلهم زخ على نجر أنت زي هلو نابز خركراي ما أتون نيرو أنا أبي اندحر تبل كوينكا أنت أبي زبلكا وي بخمي أبي تبل كم زلخا شبتها تقرب علىك نت أبي زبلكا أبيتكا زرقي وي زغلص مرتقطات تقرب علىك تزغرب كاي شبتتاتن مرتقطاتن حقنتون تراي دما درجه يوسن مالتي أنت زي كوينو جن أنا يزعبي تبلو زلها زربا مالتي تبلو زلها زربا راح كوينو تعرف مالتي دحر نوع زدقف نجر زي بالكامالتي سلامتي خمس برزلهو حواريات أنا با إلهم ككراخرو خلو أنا أبي خبلو زجبرهم نجر سلزليو نبدأ زبالة خركر كأتوخ إلهم قبل سلزدلهو يسوس نتي أمونغو حواريات تلا كركر نسو يا أبي نسخاتن اسم مبال أيكون نتخركر يحدي إيوه انتهي دا أقويتا أمونغو كهلو زلو وركب كميك خون كم زقبا بقليل كردئوه بزخلو منقدي بممهارن بمنقارن نرأسو دما كم آبنز بمقرابنيو نتا أمونغو حواريات زتال على خركر يحدي إيوه نيقويتا تباب تري ودل لهم قدساني شعون السوبالوم يبلنا نهزاب نغستات يوم زغزؤوه اتهم ملك زلوم كاحياوت يبحالو نسخاتكم غنا كومو ايتخونو ازي اسمرو لا قدسان اذا نسخاتكم تبل قال نعين ناخاتكمون توكل قاليا لنفس وكفنا ابزقال تاتو قاليا نسخاتكم غنا كم او ايتخونو ات اباحاتكم ابيس كم نيشتو اتي ابانا اما اخلنا ابي كم نيشتو خون كم زلوو ات غويتاون كم غزو خون كم زلوو اب لوقاس 25 نغرنا زلو غويتا يسوع سؤلي كون نز ابنت تطقيمولو سمعن دلهم كم تابلا على خبلو زصناحكو اتي امونغو حواريات تل على خركر ناي سلطان كركر سلازخوني يسوع تي امونغو كهلو زغبا ركب كمتي ابا حزاب زولو خخون كم زيبلو تزاريبو غويتا يسوع انتايلو نحزاب نغستاتهم يمزغزؤوم اتهم ملك زلووم كاحياوت يبحالو نسخاتكم غنا كومو ايتخونو ان نسخاتكمن كمي كنكون كم زلنا يغويتا يسوع زنغرنا زلو ازوم زتخراخرو حواريات لومي يلون از قالزي انا نسخاتكم ان ننبو زلنا از قالزي انا يزملكت لهم معلتي اباخاتكم يلو زبلنا زلو نعين احاتكمني نتوم نزقال زين سمع زلناي اباخاتكم سي اباخاتكم ابيسي كم نشتو اتغويتاون كم غزودا يخون إلو اتي اما اخل قدوسان كهلو زلو وركب كلمامدو زلووم اكايدا كمي خون كم زلو اسميرو نغروم كولينا نري غويتا نسخاتكم غنا كومو ايتخونو إلو خبلوم كولو انتاي زبلوم زلو حدا كما حزاب ايتخونو ناتاتهم منقدي ايتسعبو يزبلوم زلو بغالاي درجة دما نسخاتكم كتكونوون كتسعبو زلكم عقباب ازيو زبلوم زلو امين دو زي عبير نتززاربنا زلو
نابت ززاربنا زلو قال كنا قلب لنفسه كفنا يدقفنا اب قطر 16 كينا احنا نبب كلنا غويتا اتوم ناتو كخونو زلو من اتي اباتاتهم كريو زدليون اغباب كمي كخون كم زلو يززارب غويتا بزعبا اتي ابا حزاب زلو ناي ملك سرعات وي ناي اغزازا دنبي كمي مخانو مس نغروم قصيلو انتايلوم نسغاتكم غنا كومو ايتخونو لومي غويتا يغسصنا يزلو لومي غويتا يمخرنا يزلو مالت كومو ايتخونو مالت كتغويتاتو ايتدليو اتاباخاتكم عابيس كم نشتو اتغويتاون كم غزو دا يخون بمبال اتي امونغوم كسلطن زلوون كسلطن زلوو ناي انت امونغوم كسلطن زلوو ناي تبيت منفس زي كونس ناي تحتنا منفس كخون كم زلوو بغلصي تزاريبوم نعنا ها غويتا لومي بزقال زي غيرو يزاربنالو غويتا نسخاتكم غنا كومو ايتخونو خبلوم كولو انتاي مالوتيو اتي ابا حزاب زلو اسرارها ابا خاتكم ايرئي زلوم زلو ابا حزاب اتوم نغستاتهم يمغزاتي غويتوتوم توم نغستاتهم غزاتو زخونلو اند مخنيات نغستات سلازخوني سلطان سلازلووم اتي دنب سرعاتن كومو سلازخوني اتي ابا حزاب زلو اسرارها خومو خوينو زلو مالسي نسخاتكم غنا خوم ايتخونم كبلوم كولو دما ولا كوا كتغزو زغباكم تخونه حجغنا غيزيون ساعاتون سلازي يكونه نسخاتكم تحتيلكم نتوم ناشتو اغلغلو كبلوم كولو ينانري مالت نخلو غيزي خم زلوون انكولاي ابز غويتا زارب زلو اتاباخاتكم ابي سي كم نشتو تغويتاون كم غزو داي يكون يلخبلوم كولو انتاي زبلوم زلو عسري تختلو منغدي سعابي زبلوم زلو تحت بمبالكم سلطانكم كباخاتكم زوسدو مانم يلن بمطن تستحتكم موي لعل تبلمو اذا حتى حساسبازي اباخاتكم يسلطن إلو زنغروم زلو خبرن غويتا يكون قطر 37 دمان تايبل اتا اما عد زقمطن ات زغلغلنك اينوم يا ابي حجي مور ناردوم يزخيد زلو اتا اما عد زقمط ديكونن انا غنا ما اخلكم كم تايلو كم اغلغاليلو نسخاتكم غنا بفتنا يمساي تاغسكم يهم ابتا منغستي اما عدي ما انتو تبلعون كتساتيون اب زفانات تقميتكم كا نأسر تخلت نجد اسرائيل كتفردون سي كمتنا اي ابوي زمدبلي ناخاتكم كا منغست مدبكلكم وات ا سربرايز ابز غويتا نتي نسو بهيوتو بتغبارو زغبرو زلو نغري اندق مزامرت زنغروم زلو ملئختو دما نصوري اسري سابوي زبلوم زلو ويتا يسوس اب قدر شانشواتن سلسته عبيت نطبتا تزاريبولو تا قداميتي اتا اما عد زقمت تبل كتكون كولا تخاليت دما اتزغلغل تبل نطبيا بسالساي درجه دما اتا انا غنا اما اخلكم كم اغلغاليه تبل نطبيا مالتي ابز غويتا يسوس حدا عب نغري اب لبس عبتو كاتو دلي زلو سلازي خاي نزن نطبتات علي الو تزاريبو مالتي كمتي نزقال ننبو زلنا غويتا يسوس نت زررب حتو بمحتات يجميرو ابت حتو دمانتا الو غويتا كابتي اما عد زقمطن كابتي نت عدوم زغلغل وي اغلغالي اينوم يعبي بمبال نتي فلو زخونه ملس بعلو بمملاس يسوس نت كما حلالفو زدليو ملئختي ندق مزامرتو كما حلالفلهم كله ينانري ولا كو انا كوفيله كغلغل انداتغباني انا غنا كغلغل كاي تصبخو اغلغلوني كايبلكو اما اخلكم كغلغل كلهو ترين لهم انا كتكونو وزدلي كمز خمايمبر كمانم كتكونو ايدلكم ني ايلو نتي بحري زخونه ناي تحتنا منفس كلبسوم كله ينانري امين ز منفس زير كبنا غويتا نتوم ساعتو زخونو انت عينت ملئختي كما حلالفلنا دلي زلو اندحر إلنا ازي ابزا مدرخ نبر كلنا كم تا يسوس تحت إلو نبزحات اغلغلو فؤاد ابو فصيمو ابيمان ابو تقمطه نفس وكفناون عسر كريستوس بمساب تحت إلنا نحدحدنا نتوم اوص ايزلون كنغلغل كم زلونا يزخفل زمهرنا زلو ولا كا بوتانا اما ادي كوف كنبل انت هونه
ኣብ ክንዲ ተገልገልቲ ኣገልገልቲ ክንከውን ከም ዘሎና እዩ ኣብዚ ንነፍስ ወከፍና ጎይታ ዘዛረበና ዘሎ ብሓጺሩ ናይ ጎይታ መልእኽቲ እንታይ ዝብል እዩ ኣብዛ ምድሪ ክትነብሩ ከለኹም ክትግልገሉ ኣይትሕሰቡ ጽቡቕ ዶ ሰምዑን ደለኹም ኣብዛ ምድሪ ክትነብሩ ከለኹም ሲ ክትግልገሉ ኢልኩም ፈጺምኩም ካይተሓስብዎ እዩ ዝብለና ዘሎ ቶም ኣብዛ ምድሪ ክትግልገሉ ቶም ኣብዛ ምድሪ ክትግልገሉ ካይደለኹም ፍቓደይ ኣገልግልኩም ንእትሓልፉ እትግልገሉሉ ግዜን ዘመንን ኣሎ እዩ ዝብል ዘሎ እትነግሱሉ ግዜ ኣሎ እዩ ዝብለና ዘሎ ኣሜን ዶ እንድሕር ኣብዚ ክትግልገል ትደሊ ኮይንካ ኣብቲ ኣብ ማዕድ ናይ ጎይታ ክትቅመጥ ኢልካ ዘይመሕሳብ እዩ መንግስቲ ክትጽበ የብልካ ናብ ሰማይ already ናትካ ኢምፓየር ኣብዚ ናትካ መንግስቲ ኣብዚ ስለ ዘቃወምካ ኣብ ላዕላይ ካብ ላዕሊ እትመጽ መንግስቲ ክትጽበ የብልካ ምክንያቱም ፕሪንሲፕል ናይ ጎይታ መምርሒ ናይ ጎይታ እንድሕር ዘይተኸቲልና ከም ፍቓዱ እንድሕር ዘይከድና እቲ ንሱ ዝመደበልና ነገር ክንረክብ ስለ ዘይንኽእል ማለት እዩ ካብ ቁጽሪ 28 ክሳብ 30 ከድና ንንብብ ኮለና ነዚ ክብሎ ጸናሕኩ መልእኽቲ ዘመሓላልፈልና ሐዋርያት እቲ ብጎይታ ዝተዳለወሎም ሹመትን ስልጣንን ሰዓን ምርድኦም እዩ ኣብ ማእኸሎም ክርክር ተላዒሉ ሓቀይ ዶ ቅዱሳን ዋላ ሎሚ ዋላ ኣብዚ ዘመን ዘላ ቤተክርስቲያን ኣብ ማእኸላ ዘሎ ክርክር ባዕሲ እዚ ሁሉ ውጽኢት ናይ ስጋ እዩ ውጽኢት ናይቲ እግዚአብሔር ንደቁ ዘዳለዎ ሹመትን ስልጣንን ክብርን ሰዓን ምርዳይ ጎይታ ነዞም ብፈተና ናይ ኢየሱስ ምስኡስ ተዓገሱ ብዙሕ ዋጋታት ዝኸፈሉ ሐዋርያት መንግስቲ ያዳልይሎም ዙፋን ያዳልይሎም እንተኾነ ብጊዜያዊ ነገር የዒንቶም ተሸፊኑ ብምጽንሑ ኣብ ክርክር ኣትዮም ጎይታ ኸኣ ኣተሓሳስቦኦም ክልውጦ ኸሎ ኢና ንርኢ ኣሜን ካብ ምድራውያን ናብ ሰማያውያን ካብ ጊዜያዊን ዝጠፍእ ነገር ከኣ ናብቲ ናይ ዘለዓለማዊ ነገር ከጠምቶም ኸሎ ኢና ንርኢ ንዓናውን ከምኡ ይኹነና ኣሜን ጎይታ ኢየሱስ ኣብዚ እንታይ ገይሩ እንድሕር ኢልኩምኒ ካብ ምድራውያን ናብ ሰማያውያን ቀይርዎም ዙፋን ተዳልይልኩም ኣሎ ብዛዕባ ዘይጠቅም ብዛዕባ ሓንቲ መንበር ትበኣሱ ኣለኹም ኣነ ግን ንነፍሰኩም ዝኸውን ቦታ ኣዳልየልኩም ኣለኹ ን12 ነገድ ክትፈርዱሲ ኣብ ዙፋን ኣቐሚጠኩም ኣለኹ ኢሉ ኣተሓሳስቦኦም ካብ ምድራውያን ናብ ሰማያውያን ካብ ናይ ጊዜያዊ ነገር ድማ ናብቲ ናይ ዘለዓለማዊ ነገር ከተኩሩ ከም ዘለዎም ከተኩሩ ክገብሮም ከሎ ኢና ንርኢ ዘለና ኣብዚ ኣብታ መንግስተይ ኣብ ማዕዲ ምእንቲ ክትበልዑን ክሰትዩን ኣብ ዙፋናት ተቐሚጥኩም ከኣ ን12 ነገድ እስራኤል ክትፈርዱንስ ከምቲ ኣቦይ ዝመደበለይ ንኣኻትኩም ከኣ ኣነ እንታይ ገበርኩልኩም መንግስቲ መደብኩልኩም ኢሉ ክከራኸሩ ከም ዘይብሎም ንኹሎም ቦታ ከም ዘለዎም ብምንጋር ነቲ ኣብ ማእኸሎም ዝተረኣየ ዘይድሊ ክርክር ክሕድኦ ኸሎ ንርኢ ክብሪ ንጎይታ ይኹን ክብሪ ጽበየና ኣሎ ቅዱሳን ብተራ ነገር ኣይንተሓዝ ብምድራዊ ነገር ኣይንተሓዝ ብዝሓልፍ ነገር የዒንትና ይሸፈን ናይ መብዛሕቲ ሰብ ዓይንተ ዓዊሩ ዘሎ ብምንታይ እንድሕር ኢልኩም በቲ ዝረአይ ነገር በዚ ናይ ምድራዊ ነገር በዚ ዝጠፍእ ነገር ዘባዓሰና እንታይ እንድሕር ኢልኩም ዝጠፍእ ነገር ሓዲግና ብዝን ኸይድ ነገር እግዚአብሔር ሎም መዓልቲ እቲ ጋሪዱና ዘሎ ነቲ ሰማያዊ ክብሪ ካይንርኢ ሸፊኑና ዘሎ ነገር ካብ ዓይንትና ገፊፉ የልዕሎ ኣሜን ዶ ቅዱሳኔ ክብሪ ንሽሙ ይኹን ሉቃስ 22 ካብ 31 ክሳብ 34 ድማ ከምዚ ይብል ስምዖን እነሆ ሰይጣን ከም ስርናይ ከሓሄኩም ተመነየ ኣነ ግና እምነትካ ከይትጠፍእ ምእንታኻ ለመንኩ ንስኻ ድማ ምስተመለስካ ንሕዋትካ ጸናንዓዮም ንሱ ግና ጎይታ ያነስ ንማዕሰርቲ ኾነ ወይ ንሞት ምሳኻ ንምኻት ተዳልየለኹ በሎ ንሱ ኸኣ ጴጥሮስ ከም ዘይትፈልጠኒ ኢልካስ 3 ክሳዕ ትኽህደኒ ሎሚ ዶርሖ ከም ዘይንቁ ብለካ ኣለኹ በሎ ማይ ጉድነስ ጎይታ ኢየሱስ ኣብዚ
ስምዖን ዘይፈለጦ ነቲ ብድሕሪ ስምዖን ዝኸውን ዘሎ እዩ ዝገልጸሉ ዘሎ ስምዖን ግን ኢየሱስ እንታይ ይብሎ ከም ዘሎ ስለዚህ ተረድኦ ነቲ ኢየሱስ ዝነግሮ ዘሎ ሓቂ ምቕባሎ እንከሎ ኢና ንርኢ ቅዱሳን ናይ መብዛሕትና ጸገም እዚ እግዚአብሔር ብዛዕባቲ ኣብ ቅድሜና ዘሎ ነገር ብዛዕባቲ ዝጽበየና ዘሎ ነገር ሕማቅ ዲ ጽቡቕ ክዛረበና ኾሎ ኣብ ክንዲ ነቲ ኩሉ ዝፈልጥ ኣምላኽ ሰሚዕናን ነቲ ዝበለና ነገር ኣሚንና ንኸይድ ከይድና ክንውናጓዕ ኾለና ንርኢ ማለት እዩ እንታይ ዝብል ኣስተውዓሊ ሰብሲ ይብል ምሽ ኣብ ምሳሌ ኣስተውዓሊ ሰብሲ ሽግር ይርኢ እሞ ይሕባእ ኢሉ ዓያሹ ግን ከይዶም እንታይ ገብሩ ይጉድኡ ኢሉ ሓቀይዶ a prudent man ማለሲ መስተውዓሊ ሰብ ኣብ ቅድሚኡ ሽግር ከም ዘሎ ምስራዕ እንታይ ዝገብር ይሕባእ ኢሉ ከይዶ ይናጓዕኒ ዓያሹ ግና ከይዶም ይጉድኡ ይብል ዓያሹ ክንከውን የብልናን እግዚአብሔር ክዛረበና ኾሎ ነቲ ዝዛረበና ነገር ሲሪየስ ክንወስዶ አሎና ኣብዚ ንጴጥሮስ እንታይ ኢልዎ ጎይታ ብዛዕባ ጴጥሮስ ዘይፈልጦ ነገር ካብ ጴጥሮስ ዝተሰወረ ነገር ካብ ጴጥሮስ ዝተሓበአ ነገር ጴጥሮስ ዘይበጽሖ ነገር ጎይታ ግን ብመንፈሳዊ በቲ አሳጊሩ ዝርኢ መንፈስ ነቲ ቅድሚ ዘሎ ነገር ሪኡ ክነግሮ ኾሎ ስምዖን ኣብዘይ ከውን ነገር ኣቲ ማለት ጎይታይ ርዳኣኒ ሓግዘኒ ክንድ ዝብል ማለት ብዝኾነ ዓብ ትምህርቲ ተማሂሩ ንዘለዓለም ድማ ንኣምላኹ ክሳብ ትንፋሱ ትወጽእ አገልግሎ ሓሊፉ ማለት እዚኣ በቃ ካብ ቤት ኣምላኽ ከም ዘይትወጽእ ገይራተ ኢየሱስ ክርስቶስ ጎይታይ ናይ ዘለዓለም ትምህርቲ ኮይናት ያ ጴጥሮስ ስምዖን ኢሉ ጎይታምሽ ሰይጣን ከም ስርናይ ከሓሄኩም ተመነየ ዝብል ቃል ኣሎ ሓቀይዶ ኣብዛ በትግርኛና ጽቡቅ ጌርኩም ስምዑን ይቅዱሳን ኣብዛ በትግርኛና ተመነየ ተባሂሉ ተጻሒፉ ዘሎ በግሪክ በዓልዮባ ጽቡቅ ጌሮም ፕሮናውንስ ምገበሩዋ ነይሮም ኤክስቴሞይ ይብሎ ማለት እዩ ኤክስቴሞይ ይብሎ ትርጉሙ ኸዓ እንታይ ማለት መስይልኩም ተመነየ ዝብል ትርጉሙ ሓተተ ጠለበ ለመነ ዝብል ትርጉም ኣለዎ ማ ተመነየ ምን ይጥራ አይኮነን ንእግዚአብሔር ሲ ለሚንወይ በጃኻን ጴጥሮስ ሓበኒ ንስምዖን ሓበኒ አፖስቶ ኸእቶ ንሐዋርያት አፖስቶ ኸእቶም ኢሉሲ ለሚኑ ይዝብለና ዘሎ ሓተተ ጠለበ ለመነ ኽብል ኮሎ ኽርዳእና ዘሎ ነገር እንታይ እዩ ሰይጣን ዘይናቱ ኣብ ትሕቲ እግዚአብሔር ንዘለው ይዛሓት ዘሎ ሰይጣን ኣብ ልዕሊ ስምዖንን ካልኦት ሐዋርያትን ስልጣን ክህልዎ ይዛሓት ዘሎ ጎይታ ስለ ስምዖን ኮነ ስለቶም ካልኦት ክጽሊ ዝተገደደሉ እምበኣር ሰይጣን ክፉእ ክገብሮም ከሳቅዮም ክቆጽዖም ብምልማኑ ኣብዚቲ ተመነየ ወይ ድማ ሓተተ ለመነ ወይ ጠለበ ዝበልናዮ ልክ ከምቲ ሰይጣን ናብ እግዚአብሔር መጽኡ ቅድሚ ኣብ ህይወት ኢዮብ ጥፍኣት ምምጹ ቅድሚ ዝኾነ ነገር ምግባሩ ንእግዚአብሔር ዝሓተቶ ከምኡ ዓይነት ምሕታት እዩ ምልማን እዩ ኣብዚ ሰይጣን ለሚኑ ልክ ኣብ ህይወት ኢዮብ ዘይሰለጦ ኣብዙን ከይሰልጦ መታን ጎይታ ስለቶም ዝሓርዮም ሕርያቱ ጽሊ ኮሎ ንርኢ ማለት እዩ እግዚአብሔር ፍቃድ ስለ ዝሓቦም በር ሰይጣን ኣብቶም ናይ እግዚአብሔር ዝኾኑ ሰባት ምንም ስልጣን የብሉን አሜን ዶ ሰይጣን ኣብ ልዕሊና ስልጣን ክህልዎ የብሉን ኣይክእልን ኢኻ እዚ ስለ ዝኾነ ኸኣዩ ኣብዚ ሂዝናዮ ዘለና ክፍሊ እውን ሰይጣን ዓይኑ ኣብ ልዕሊ እቶም ዓይኑ ጎይታ ዝዓረፎም ሰባት ዓይኑ ብምንባር ከም ስርናይ ካሓሃዮም ካብ እግዚአብሔር ፍቃድ ክልሙን ኮሎ ንሪኦ ጎይታ ቁጥር 32 ትንቢታዊ መልእኽቲ ንስምዖን ተዛሪቦ እንታይ ኢልዎ
أنا جنا أمنتك خيتطف مئنتك لمنكو نسخاد ما مستملسك نحواتك أتصنان أيو قدسان اتا مستملسك تبل قال أزيا وسانيت قاليا آمين دو نيودا مستملسك يبلون قويتا يفلتي كم زي ملس نيودا كيد تتغبرو ألطفك غبرو إلو نبيدروس كن انتا إلو أنا جنا أمنتك خيت أفهم أنت خالم منكون سخاد ما مستملسك كتملسيها كتكيديها كتكحدنيها نجرجن مستملسك نحواتك أنا عيلو دس هاي بلن نغويتا زغ حدثب نغويتا سلسة جزء أيفلت أونيلو زمحالن زتراجمن السب نحواتو نمتصننا نفوسي نمنقاف نمبرتع خون كله دس هاي بلن قدسان إزي تأملخنا آمين إزي تأملخنا هاليلويا كبرن الشموي إخون نتزخ حدث متأنا عجيرو شيمو رأس جيرو أقيمو شمو بروخ إخون سالا قويتا أقدمو زت الليلو سمع سالا قويتا أقدمو امنتنا يسمون كايت أفس لتسألي امنتنا يسمون ايت أفأتن اتزفت أمو كحدد كامل لسمع عقتو نيرو امنتون متأفأت نيرا قويتاقن ازي كامزي قدمو سلزفالات انتاي جيرو تقليلو شو انتاي لو مستملس كاقنا نحوات كات انان عايلو زيابير شمي باره مستملس كامالت دحري نعاي كم زي تفلتني مخحدكا شعو مالتي قويتاي واي بيتروس كيهيدوني اي بلني اي قرمكومن قويتاسي سمعون سي نعاي كحدني إلو اي قوهيني عين ترترني ما هناتهم قويتا اوريدي كم زخحدو فليتو له بعلو قويتاي نزتن بيت عبلعلي بيتروس سمعون تزاريبو مالتي سلامنتاي ون كحيد كاني اي كبلوني مغنياتهم قويتا بعلي دورحو خاينقو 3 ساعه خمس زخحدو نغيرو قويتا كونه يليو نسمعون نز نغر زنغيرو مغنياتهم نمملاس اقمي خركم متان قويتا كو إلو نيريلو بنسها متان نمملاس كردو إليو نتي يسوس تزاربو خون قال زي تقبلون زي دلو سمعون تزاربو سمي أخمن لهم قدساني قويتا يسوس هلا زي تزاربو اتي كاب اف قويتا سمعو قال نخملس عقمي يخوني أنا برزي سمعه قويتاس إلو نيرو إلكم ما يتفلتون أنا بري نتدمت شلالي ليوس قويتاسي دقاقي موسي زاربني نيرو تبلو دايكونكم من كومو مالتيكو نبقيتروس كملس زغبورو قالينا يندحري لكمني اتناي قويتا قالي مستملسكا نحوات كاسنا أتصنان عيو كتكايدي خا ختملسي خاقن نمملاس عقم خبكاي تسقا خبكاي already قالون تزاري بلو خم تملس إذا قالك ملسك كايز ولا زلوا እግዚአብሔር ሽም ይባረክ ዳርጋዝ በዛحنا خم ጴጥሮስ ዝንገረና ነገር አይነቀበልኒና አብዚ ስምዖን ጴጥሮስ ባዕሉቲ ኩሉ ዝፈልጥ ጎይታ ይተዛሪቦ ጎይታ ነቲ ኣብ ቅድሚ ዘለን ነገር ሪኢ ነጊርዎ ስምዖን ግን ነቲ ዝፍጸም ናይ ኢየሱስ ቃል ክነጽጎ ኾሎ ኢና ንሪ ዋላ ይንጸጎምበር እቲ ጎይታ ዝበሎ ክፍጸም ግን በግድዩ አሜን አሜን እግዚአብሔር ይደግፈና ነቲ እግዚአብሔር በባሮቱ ጌሩ ዲዩ በስተፈላላይ መንገድ ተጠቂሙ ንዝዛረበና ነገር ክንቀበሎ ብዛዕባት ዝዛረበና ነገር ዘድሊ ስጉምቱ ክንወስድ እግዚአብሔር ነፍስ ወከፍና ይደግፈና አሜን ጎይታና ሐዋርያ ጥራይ ዘይኮነስ ጸልዩ ነፍስ ወከፍና ጸልዩ አሜን ጴጥሮስ እንታይሉ ስምዖን ሰይጣን ከም ስርናይ ከሐየኩም ፕሩላሪ ንብዙሓቲ ከም ስርናይ ከሐየኩም ተመነ ዝብል ሕጂ ናይ ጴጥሮስ ናይ ስምዖን ስም ስለተጸወዐ ንስምዖን ጥራይ ኮነን እዚ ነገር እዚ ጎይታ ተዛሪቦ
ንነፍስ ወከፎም ይጸልዩ ጎይታ ንሐዋርያት ጥራይ ዘይኮነ ጸልዩ ንነፍስ ወከፍናውን ጸልይልናዩ አሜን ነፍስ ወከፍና ጸልይልናዩ እንደገናውን አብ የማን አቦ ኮፊሉን ይጽልየልናን የማድደናሉን አሉ አሜን ዶ አብ ዮሐንስ 17 ካብ 18 ተክሳ እስራ እንደገና ድማ በዕብራውያን 7 ከ14-25 ከይና ንብብ ኮለና ጎይታ ስለና ይጽልይን ይማልድን ከም ዝኾነ ይነግረናይ እንታይሉ አብ ዮሐንስ 17 ካብ 18 ተክሳ እስራ ከምትና አይ ናብ ዓለም ዝለአካኒ ኮሙን አነ ናብ ዓለም ለአክዎም ንሳቶም በሐቅ ምእንት ከቀደሱስ አነ ንርእሰይ ስለኦም ቅዱስ ኣለኹ ስለቶም በዓሎም በአይዛ አምኑ ድማ እንበር ስለዚአቶም ጥራይ አይኮንኩን ዝልምን ዘለኹ ኢሉ ጎይታ ስለ ነፍስ ወከፍና ሐንሳብና ሐዋሩን ጸልይልና ኣሎ እግዚአብሔር ይመስገን እጁን ይጸልይልና ኣሎ እንታይ ብልሲ አብ ዕብራውያን 7 ካብ 24-25 ድማ እዚ ግና ንዘል ዓለም ዝነብር ስለዝኾነስ ዘይሐልፍ ክህነት ኣሎ ስለዚ ድማ ነቶም ብኡ አቢሎም ናብ አምላኽ ዝመጹ አሜን ዶ ነቶም ብኡ አቢሎም ናብ አምላኽ ዝመጹ ኩል ጊዜ ምእንተኦም ክልምን ዝነብር ስለዝኾነ አሜን ዶ ኩል ጊዜ ምእንታና ክልምን ዝነብር ጎይታ አሎና አሜን ዶ ፈጺሙ ከድሕኖም ይከአሉ ይብል አሜን ስለይኻ ስለይ ዝጽልይ ጎይታ አሎ ስለና ዝልምን አምላኽ አሎ መንፈስ ቅዱስ ብዘይ ንገር እህታ ይብለና ይምሻብዚ አብዙን ኢየሱስ ክርስቶስ አብ የማን ኮይን አብ የማን አቦ ኮፊሉን ስለና ይልምንን ይማልድን ሃሌሉያ ክብርን ሽሙ ይሁን ካብ 35-38 ዳሃር ከአ እቲ ብዘይ ማሕፈዳ ብዘይ ስንቂ ብዘይ ሰዓኒ ምስለ አክኹም ሲገለዶ ገሪልኩም በሎም ንሳቶም ከአ ሓንቲ እኳ በሎም ሕጅግና ማሕፈዳ ዘለዎ ይማላ ከምኡን ስንቂ እዘይብሉ ከአ ክዳን ሸይጡ ሰይፊ ይሻየጥ ማለት እቲ ምስ ዓመጽ ተቆጽረ ዝብል ጽሑፍ አባይ ክፍጸም በግድዩ እብለኩም ኣለኹ እወት ብዛዕባይ ቅድም ተባህለ ይፍጸም ኣሎ ንሳቶም ካ ጎይታይ እነሆ ኣብዚ ክልተ ሰይፍሎ በሉ ንሱን ያአክል በሎም ጎይታ አብዚ ነዚ ሐሳብ ዝዛረቦ ዘሎ ነቲ ምስቲ አብ ሉቃስ 9:3 አብ ምዕራፍ 10 ሉቃስ ቁጥር 4 ዝተዓሳሰረ እዩ ዳሓርካ ብዘይ ማሕፈዳ ብዘይ ስንቂ ብዘይ ሰዓኒ ምስለ አክኹም ዝብሎም ዘሎ ጎይታ ኢየሱስ ክርስቶስ አብ ምዕራፍ 9 ንሐዋርያት ሊኢኽዎም አብ ምዕራፍ 10 ድማ ነቶም ሰብዓ ወሲኹ ክልእኹም ኮሎ ዝነበረ ሕሞት ዘመልክቲ ኢየሱስ ንፉል ይስራሕ ክልእኹም ኮሎ ዝነበረ ነገር እዩ አብዚ ዝዛረብ ዘሎ ማለት እዩ እዚ እንታይ ዘዘኻኽሮም እንድሕር ኢልና ተልእኾም አብዚ ፍጽሙሉ ዝነበሩ ሰዓት ኣብ ማእኸሎም ዝነበሮ ፍጹም ምውካል ማለት እዩ ከምቲ ጎይታ አብዚ ክፍሊ ዝነግረና ዘሎ ጎይታ ንደቀ መዛሙርቱ ክልእኹም ኮሎ ብዘይ ማሕፈዳ ብዘይ ስንቂ ብዘይ ሰዓኒ ነይሩ ኩሎም ድማ ከምቲ ጎይታ ዝለኣኹም ብምግባሮም ናይ ጎይታ ኢድ ሪኦም ኣይኮነ እንደ ቅዱሳን ናይ ጎይታ ሓለዋ ሪኦም ጎይታ ብዛዕባ ዝህሞት አልኢሉ ዝዛረቦም ዘሎ ዳሓርካ ኢልዎም ብዘይ ማሕፈዳ ብዘይ ስንቂ ብዘይ ሰዓኒ ምስለ አክኹም ገለዶ ገዲልኩም በሎም ንሳቶም ካ ሓንቲ እኳ በሉ ኣብቲ ጊዜ ጎይታ ባዕሉ ምንም ከይሕዙ ተዛሪቦም ነይሩ ንሳቶም ካ ከም ዝተባሃሎ ብምግባሮም ኢድ ጎይታ ኣብ ህይወቶም ሪኦም ኢየሱስ ኣብዚ ምዕራፍ ክበጽሕ ኮሎ ድማ ንደቀ መዛሙርቱ እንታይ ኢልዎም በሎም ሕጅግና ኢልዎም ሽዑ ምንም ከይሓስኩም ከይድኩም አስሊጥኩም ይኹም ሕጅግና ማሕፈዳ ዘለዎ ይማላ ከምኡን ስንቂ እትዘይብሉ ካ ክዳኑ ሸይጡ ሰይፉ ይሻየጥ ማለት እቲ ምስ ዓመጽ ተቆጽረ ዝብል ጽሑፍ ነዚ ዝበለሉ ምኽንያት ኣብዚ ቃል ዝንረኽቦ ኢና ባዕሉ ስለምንታይ ጎይታ ኢየሱስ ክርስቶስ ማሕፈዳ ከማልኡ ከም ዘለዎም ስንቂ ከማልኡ ከም ዘለዎም ክዳኖም ሸይጦም ሰይፊ ክሕዙ ከም ዘለዎም ዝገበረሉ ምኽንያት ኣብዚ ቃል እዚ ኣሎ እንታይ ይብል
እቲ ምስ ዓመጽቲ ተቆጽረ ዝብል ጽሓፍ ኣባይ ክፍጸም ብግድዩ እብለኩም ኣለኹ እወ እቲ ብዛዕባይ ቅድም እተባህለ ይፍጸም ኣሎ አሜን እዚ ክፍጸም ስለዘለዎ ጎይታ ኢየሱስ ክርስቶስ ነቶም ደቀ መዛሙርቱ ማሕፈዳ ዘለዎ ስንቂ ዘለዎ ሴፍ ዘለዎ ክማላኢልዎ ጎይታ ኩሉ እቲ ዝብሎ ነገር ምኽንያት ከም ዘለዎ ኢና በቀሊሉ ካብ ዝኽፍል ንመሃር ሓቀይዶ ጎይታ ኣብዚ ክገብሮ ዝሓቶም መታን እቲ ብዛዕባኡ ዝተጻሕፈ ጽሑፍ ክፍጸም ኢሉ እምበር ከምቲ ብዘይ ስንቂ ክሰዶም ኮሎ ብዘይ ማሕፈዳ ብዘይ ሰዓኒ ክሰዶም ኮሎ ዝገበሮ ምግባር ስለዚ ሰዓና ኣይኮነን ግን እዚ ብዛዕባኡ ዝተጻሕፈ መታን ክፍጸም ነዚ ነገር እዚ ክገብሩ ንደቀ መዛሙርቱ ክሓቶም ኮሎ ንሪ ኢየሱስ ኣብዚ ብዛዕባቲ ኣብ ትንቢት ኢሳያስ 53:12 ዝተጻሕፈ ትንቢታዊ ቃል ይዛረብ ዘሎ እንታይ ይብል ኣብ ትንቢት ኢሳያስ ምዕራፍ 53:12 ሲ ነፍሱ ንሞት ስለዝወፈያ ምስ በደለኛታት ከዓ ስለተቆጽረ ስለዚ ጊዲኡ ምስ አቤተ ከመቆለየ ምርኮውን ምስ ሓያላት ክምቀል ግናኸ ኃጢአት ብዙሓት ጾረ ምእንቲ በደለኛታት ከዓ ለመነ ዝብል ቃል ክፍጸም ብግድ ስለዝኾነ እዩ ኢየሱስ ማሕፈዳ ዘለዎ ይማላ ከምኡን ስንቂ እቲ ዘይብሉ ክዳኑ ሸይጡ ሰይፊ ይሻየጥ ማለት እቲ ምስ ዓመጽቲ ተቆጽረ ዝብል ጽሑፍ ማለት እዚ ኣብ ትንቢት ኢሳያስ 53:12 ተጻሒፉ ዘሎ ተነጊሩ ዝነበረ ትንቢት ክፍጸም ጎይታ ኢየሱስ ነዚ ነገር እዚ ክገብሩ ክሓቶም ኮሎ ንሪ ማለት ኣብ ቁጥር 38 ክልተ ሰይፊ ከም ዘለዎ ምስ ነገርዎ ጎይታ ነቲ ሰይፍ ምስቶም ከቀትልዎ ዝመጹ ክዋግኡሉ ስለዝኾነ ሰይፍ አድሊዎ ክልተ እኹል ይኽብሎም ኮሎ ንሪ ተርዲهم ንቅዱሳኔ 12 ሐዋርያት አለው 7 ደቀ መዛሙርቱ ዝለኣኹም አለው ዳርጋ 120 ዝኾኑ ምስ ኢየሱስ ክርስቶስ ከምቲ ኣብ ሐዋርያት ግብረ ሐዋርያት ሓደ ንሪኦሲ ዳርጋ 120 ዝኾኑ ሲ ምስ ኢየሱስ ክርስቶስ ዝኸዱ ደቀ መዛሙርቱ ነይሮም እንድሕር ሰይፊ ገለ ክሕዙ ኣለዎም ሲ አትሊስት ተማወዳቲ ክሕዙ ነይሮም ነፍስ ወከፎም ሲ ክሕዙ ነይሮም ክዋጋ እንተ ኮይኑ ኢየሱስ ክርስቶስ ግን ነቲ ሰይፍ ክዋጋሉ ወይ ድማ ክምክተሉ ካብ ጸላኢ ክሓድመሉ ይኮነ ነቲ ሰይፍ አድሊዎ ከምቲ ዝበልኩኹም እቲ ጽሑፍ መታን ክፍጸሚ ምስ ዓመጽ ተቆጽረ ዝብል ትንቢታዊ ቃል ክፍጸም መታኒ እዞም ክልተ ሰይፍ ኣብ የማኑን ኣብ ጸጋሙን ዝስቀሉ ዓመጽ ዶ ዝውክሉ ይመስለኩም አይመስለኩም ሎምን ናምብኮሲ ኮሙ መሲሎምኒ አይመስለኩም ቅዱሳኔ ክልተ ሰይፍ ኣብ የማኑን ጸጋሙን ክልተ ሰይፍ ኣለና ምሰለስ እኹል ኢሉ እቲ ምስ ዓመጽ ተቆጽረ ዝብል ቃል ክፍጸም ድሕር ኮይኑ እዞም ክልተ ሰይፍ ነቶም ምስ ኢየሱስ ዝስቀሉ ዓመጽ ዝውክላ ክኾን ኣለዎ بزخونه قويتا نتسيف نرأسو كلاخلو للو زيكونس اتمس عمسي تقوطر الزبل تنبيتاوي ملغتي كفتسان تراي يدليو خبرني شميهون كابسلسان شعاتن كسا 46 نايمو داتا نايلو معلم متناتنا انتايبل وطي خاخمت لمادو ناب دبر زيت كده توم دق مزامرتون صعبو ابتا سفرا مسبص خا نافتنا هيتاتو صلي بلوم نسوغا كاباتاتهم داربا امن زاكر رحقو تنبركيو ابوي فؤاد كان تخوينوس نزي صواازي كابايت احلفا غناها فؤاد كان فؤاد يكون نابل صلي زبرتو ملائك كاب سماي ترأيو صعرموت هيزو اصنعيو لمن نبره راحصوخا خم نطب دمنا مدرين ينطب نبره كاب صلوتو تنسيو نابتي نابتم دقا مزامرت مسمص دما بغواهي رزيزوم دقيسوم رهوم نسخا خمي كتدقسو نفتنا هيتاتوس تنسيخم صليو بلوم يبلنا وصيو خاخم تلمادو نابي كيدو يبلنا نابتا كل سا غص ابو زدليلا سفرا نابتا ناي صلوت سفرو خيدو كبرن شمي يكون لوقاس ابتا سفرا مسبصح إلو اتا سفرا ينصلنا انتا سفرا ጌተ ሰማኔ ከም ተባሃል ማርቆስን ማቴዎስን ጽሒፎም እናለው
ማርቆስ 14 ካብ 32 ክሳብ 34 ጌትሰማኒ ናብ ትበሃል ቦታ መጹ ንደቀ መዛሙርቱ ከኣክሳ ዝጽልይ ኣብ ዝተቀመጡ በሎም ንጴጥሮስን ያዕቆብን ዮሐንስን ምስ ወሰደ ክጉህን ክትክዝን ጀመረሞ ነፍሰይ ክሳብ ሞት ኣዝያ ትጉያላ ኣብዚ ኹኑ ንቕሑን በሎም ይብለና ተመሳሳሊ ኣብ ማቴዎስ 26 ካብ 36 ክሳብ 38 ትቦታ ጌትሰማኒ ከም ዝኾነ ንደቀ መዛሙርቱ ሒዙ ንጴጥሮስ ዮሐንስ ንያዕቆብን ሒዙ ኣጽኒዑ ጽልይ ከም ዝነበረ ይነግረና እታ ጸልዩ ትብል ቃል ቅዱሳን ክነስምረላ ደሊ ኣለኹ እታ ጸልዩ ትብል ቃል ንሽዑ ጥራይ ዘይኮነ ዝተመልክት ኩልሳ በቐጻልነት ክጽልዩ ከም ዘለዎ ትሕብር እያ ኣሜን ዶ እታ ጸልዩ ትብል ቃል ፓስት ኣይኮነት በቃ ቀጻሊት እያ ቀጻልነት እያ ቀጻልነት ዘለዎ ነገር ክገብሩ ከም ዘለዎ ኣብ ዝዛረቦም ዘሎ አሜን ጸሎት ዘይቋርጽ ነገር እዩ ጸሎት ከምቲ ምትንፋስ ዘይነቋርጽ ከምኡ እዩ ጸሎት ዝቋርጽ ነገር ኣይኮነን ታ ጸልዩ ትብል ቃል ንሽዑ ጥራይ ፈተና ስለ ዝመጸ ጥራይ ክጽልዩ ዘይኮነ ዝነግሮም ዘሎ ኩል ሳዕ ከየባተኹ ብቐጻልነት ክጽልዩ ከም ዘሎ ትሕብር ቃል እያ ሎም መዓልቲ ነዚ ቃል እዚ ክነሰላስሎ ይግባአና ኣብታ ስፍራ ምስ በጽሐኻ ናብ ፈተና ከይተኣቱ ጸልዩ በሎም ይብለና ኣብዚ ጸልዩ ትብል ቃል ክነስምረላ ኣለና ምክንያቱም ናብ ፈተና ከይተኣቱ ኦሬዲ ፈተና ይመጸን ፈተና ከይተኣቱ ጸልዩ ዝብሎም ዘሎ ብዝኾነ ግን እታ ጸልዩ ትብል ቃል ኩል ግዜ ክንጸልይ ከም ዘለና ያ ተመልክት መጽሐፍ ቅዱስን ኩል ግዜ ይነግረና ካባተኩም ጸልዩ ኩል ሰዓት ጸልዩ ይብለና ስለዚህ ጸሎሲ ኩል ግዜ ክንገብሮ ዝግባአና ናይ መዓልታዊ ላይፍ ስታይልና ክኸውን ከም ዘለዎ ኢየሱስ ክርስቶስ ዛረበና ጎይታ ኢየሱስ ነቶም ሰዓብቱ ናብ ፈተና መታን ከይተኣቱ ጸልዩ ድሕር ምባሉ ዝገበሮ ነገር እንታይ እንደሕሪና ንሱ ባዕሉ ናብ ጸሎት ይኣቲ ሓቀይ ቅዱሳን ጎይታ ኢየሱስ ክርስቶስ ጸልዩ ጥራይሉ ስእሉ ኮፍ አይበለን ከምቲ ዮብ አንቶ ይዝብሎ ዝነበረሲ በቃ በኤግዛምፕል አብነታዊ መራሕ ስለዝኾነ ባዕሉ ክጽልይ ኣቱ ይጸልይ ኢሉ ንስኻ ካብቶም ካባታቶም ዳርባ እምኒ ዘኣክርሒኡ ተንበርኪሁ ኣቦይ ፍቃድካ እንተ ኮይኑስ ነዛ ጽዋእ እዚኣ ካባይ ኣሕልፋ ግናኻ ፍቃድካ እምበር ፍቃድ ኣይኩን ናበለ ጸለየ ይብለና ኢየሱስ ክርስቶስ ጸልይሉ ስኦዮ ኣይኮነን ዝብል ይጸልይ ነይሩ ዘበርት መልአካ ካብ ሰማይ ተራይ ጻርሞት ሂዙ ዋጽኒዑ ኢልም ነበረሞ ረሓጽካ ከም ነጽቢ ደም ናብ ምድሪ ይነጥብ ነበረ ብለና ኣብዚ ክናሓቶም ዝግቡኡና ብዙሕ ሕቶታት ኣሎ ሓደ ካብቶም ክሕተቱ ዝግቡኦም ኢየሱስ ስለምንታይ ነፍሱ ሞት ክሳዕ ሞት ኣዝያ ጉያ ስለምንታይ ኢየሱስ ክትክዝን ክጉህን ዝጀመረ ኢልና ክናሓት ጽቡቕ እቲ ቀዳማይ ኢየሱስ ክጉህን ክትክዝን ዝገበሮ ነገር እንታይ እንደሕሪልና ኢየሱስ ካባቦ ንመጀመርታ ጊዜ ኣብ ታሪክ ዝፈላለየሉ ሰዓት ብምብጽሑ ቅዱሳኔ ኣይመስለኩምን ኢየሱስ ኣዚ ዝጉህን ዝሓዝንን ዘሎሲ በቃ ምስ ኣቦሲ ተፈላለዮም ኣይፈልጡን እዮም ነው ኢየሱስ ክርስቶስ ንሓይጣት ናይ ዓለም ብሙሉ ጸይሩ ኣብ መስቀል ቀራንዮ ክንጥልጠል ከሎ ኣቦ ገጹ ክኽውል ኢየሱስ ኣብ ኩሉ አገልግሎት አቦሎ ኣብዛ ወሳኒ ሰዓት ግና አቦ ኣይከሓብሮኒ ምክንያቱም እግዚአብሔር አቦ ንሓይጣት ፍጹም ክጻወሮ ስለዘይክል ኢየሱስ ድማ ድሕሪ ቁርብ ጊዜ ነፍሱ በጃ ኩላህና ዘሕልፈላ ሓይጣት ዓለም ኣብ ርእሱ ዝሽከመሉ ሰዓት ስለዝኸውን አቦ ከኣ ኢየሱስ ነዚ ኣብ ዝገብረሉ እዋን ምስ ወዱቕሳ በቃ ነዚ ሞይቱስ ትንስእሲ ክፍለየ ብምዃኑ ኢየሱስ ኣዚ ዝጉህን ዝትክዝን ዘሎ እቲ ኻልኣይ ድማ ኩሎም ናቱ ዘበሉ ሓዲጎሞ ዝኸዱሉ ሰዓት ብምእኻሊ ሳልሳይ ደረጃ ድማ ቶም አንጻሩ ኣጢኦም ዘለው ምእንተኦም ክብረቱ ሓዲጉ ምምጹን ምእንተኦም ዝኹሉ መከራ ይቅበል ከም ዘሎ ብዘይምርድኦም እዩ ነፍሲ ኢየሱስ ክሳዕ ሞት ኣዝያ ትጉሂ ዝነበረት ልዕሊ ኩሉ ግን ኣዲመ ከም ዝበልኮ ነቲ ተፈሊዎ ዘይፈልጥ ቅዱስ አቦ ብሰንካ ሓይጣትና ክፍልዮ ምዃኑ ክሓስብ ከሎ ይዝሓስን ዘሎ ማለት እዩ ኢየሱስ ዘበርት መልአክ ካብ ሰማይ ዝተረኣዮ ክሳዕ ጻዕር ሞት ጎይታሲ ክሳዕ
ዘበርትዖ መልአክ ካብ ሰማይ ዝረአዮ ክሳዕ ጻርሞት ሒዝዎ አጽኒዑ ክልምን ዝገበሮ እንታይ እንደሕሪልና ናይ ደምራ ሓጽ ክርሕ ዝገበሮ እንታይ እንደሕሪልና ናትና ጉዳይ ምንታና ኸብል ካብዛ አነ ዝመሃሮ ነገር እንታይ እዩ ዋላውንቲ እናሐልፎ መንገዲ አዝዩ ከቢድን ጽንኩርን ይኹን ክንጽሊ ከም ዘሎና የተማሄረ ኩነታትና ብዘይገድስ ብርክክ ክንብል ከም ዘሎና የተረድኤ ማለት እዩ ምጽላይና ነቲ ኩነታትና ዋላ አይለውጦ ጸሎትና ግን በቲ ክንሐልፎ ዝግባአና ነገር ክንሐልፍ ኮለና ነቲ ነገር ሲዕርና ክንሐልፍ ይረዳአና ኢየሱስ ካብኡ ክማሃሩ ተሞክሮ ኸጥሪዩ ብዛዕባት ዘይቅየር ሐሳብ አምላክ ካብኡ ክርሕቅ ክልምን ኮሎ ንርኢ ማለት እዩ ኢየሱስ ዝጽልዮ ጸሎት ሓደ አይነት ጸሎት እዩ አቦይ ዝከአል እንተኾይኑስ እዛ ጽዋዕ ኸባይ ትሕለፍ እዩ ናይ ኢየሱስ ጸሎት ፈቃድ አቦ ኣብዚ ጉዳይ እዚ ፍሉጥ እዩ ስለዝኾነ ድማ ኢየሱስ ፈቃድ አቦ ንኽፍጽም ካብ ሰማይ ወሪዱ እዚ ማለት እዩ ናይ ኢየሱስ ጸሎት እቲ ኩነታቱ ዝቕይር ዘይኮነስ በቲ ክሓልፎ ዘለዎ ነገር ንኽሓልፍ ኃይለ ይቕበል አሜን ኣብ ሉቃስ 22:43 ክጽሊ ኮሎ እንታይ ይዝብለና ዘበርትዖ መልአክ ካብ ሰማይ ተራእየ ይብለና ዘበርትዖ መልአክ ዘበራትዖ በቲ ክሓልፎ ዝግባእ ነገር ክሓልፍ እዩ ስለዚህ ኣብ ዝኾነ ዓይነት ኩነታት ንሓሉ ክንጽሊ ግድን እዩ ምስ ንጽሊ ኃይለ አምላክ ንቕበል እዚ ናይ ሕጂ ጸሎት ግን ከምቲ ናይ መዓልታዊ ጸሎት ኣይኮነን ኣዝዩ ንኢየሱስውን ምስቲ ትካዘን ጓሃይን ተወሲኽዎ ደም ክሳዕ ዝርሕጽ በቃ ዝኾነሉ ግዜ ማለት እዩ በቀሊሉ ዘይባሃል ከምዚ ኢልካ ክትገልጾ ዘይከኣል ጓሂ እዩ ኢየሱስ ተሰኪሙ ዝጽሊ ነይሩ ኢየሱስ ሞት አፍሪሕዎ ይኮነን ዝጽሊ ዘሎ እዚ እንፈልጦ ይግባአና ዋላው እንተ ኣብ ቅድሚ ተሰሪዑ ዘሎ ነገራት ቀለልትን ተዘይ ኮይኑ ንሱ ግን ኣይኮነን ጎይታ ዘጉህዮ ዘሎ ካብቲ ህላውነት ናይ አቦ ዝፍለየሉ ሰዓት ብምቕራቡን ነቲ ቅድሚ ሕጂ ፈቲኖ ዘይፈልጥ ምፍልላይ ሕጂ ክፍጸም ብምዃኑ ጎይታ ደጋጊሙ ፈቃድካ እንተ ኮይኑ እዛ ጽዋዕ እዚኣ ኻባይ ትሕለፍ ዝብል ነይሩ ናይ አቦ ፈቃድ ንኢየሱስ ከሕምሽሾይ በጃ ዓለም ክኸውን ኢየሱስ ድማ ነቲ ብፈቃዱ ክፍጽሞ ኢሉ ዝመጻሉ ነገር ካብኡ ንኽተሐልፍ ክጽሊ ኮሎ ንርኢ ምክንያቱም እቲ ክብደት ናይቲ ኢየሱስ ዝሓለፎ ነገር ክርዳአና ስለዘሎ ወይ ደጋጊም ይዛረብ ዘለኹ ንጎይታውን ከቢድዎ ነይሩ ስለምታይ ነፍሲ ኢየሱስ ክሳዕ ሞት ኣዝያ ጉያ እንደሕሪልና ኢየሱስ ነፍሱ ኣዝያ ዝጓሃተሉ ምኽንያት ኣቲ ኣብ ቅድሚኡ ዝጽበየ ዘሎ ነገር ስለዝፈልጦን ብኡ ምሕላፍ ዘይተርፎ ምዃኑ ስለዝፈልጥ ንኢየሱስ ዘፍርሖ ሞት ወይ እቲ ስቃይ ዘይኮነስ ልዕሊ ዝኾነ ነገር ካብ አቦ ምፍላይ እዩ ምክንያቱም ኢየሱስ ክርስቶስ ተሪእናሲ ሞት ኣተንሲኡ ካብ ሓድስ ክልተ ኸማናተንሲኡ ሎ ብውሕዱ ባዕሉን ኢየሱስ ክርስቶስ ኣብ ዮሐንስ 5:21-26 አቦ ንሙታት ከም ዘተንሶም ህያዋንም ከም ዝገብሮም ወዲ ድማ ከምኡ ነቶም ዝደልዮም ህያዋን ይገብሮም እዩ ነቦ ብርእሱ ህይወት ከም ዘላቶ ንወዱን ከምኡ ብርእሱ ክትሕልዎ ህይወት ሃቦ ይብል ስለዚህ ጎይታ ኢየሱስ ክርስቶስ እንታይ ኢሉ ባዕሉን ተደሌ ነብሰይ በጃ ከሕልፋ መሊሰውን ክወስዳየ ስለዚህ አቦ ይፍቅረኒ ባዕሌ በጃ ዘሕልፋ እምበር ካባይ ዝወስዳ የልቦን በጃ ከሕልፋ ስልጣን አለኒ መሊሰውን ክወስዳ ስልጣን አለኒ ነዛ ትእዛዝ እዚኣ ካብ አቦ የተቀበልኩ ኢሉስ ተዛሪቡ ነይሩ ቅድሚ ናብዝ ደረጃ ምብጽሑ ስለዚህ ሞት አይኮነን ኢየሱስ ክርስቶስ አፍሪሕዎ ክንድዚ ክጉሄን ክትክዝን ገይርዎ ኢየሱስ ክርስቶስ ኣብ ገዛ ህይወቱ ስልጣን ኣለዎ ስለዚህ ኢየሱስ ሞት ዘይኮነስ አፍሪሕዎ ንኻሊ እትኳ እንተኾነ ተፈሊዎ ዘይፈልጥ አቦ ክፍለዩ ምዃኑ እናሐሰበዩ ኢየሱስ ዝጉሂ ዘሎ ማለት እዩ ናይ አቦ እቲ ቀንዲ ዓላማ አቦ ኣብ ህይወት ኢየሱስ እንታይ እንደሕሪልና ንወዱ በጃ ኩላህና ክመውት እቲ ተስፋ አቦ ንደቂ ሰባት ክፍጽም እንደሕርዳ ኮይኑ ኢየሱስ ግድን በቲ ከሐልፎ ዝግባእ ነገር ከሐልፍ ኣለዎ ትንቢት ፍጻሜታት ክረግቡ እንደሕርኩ ደኣ ኮይኖም ኢየሱስ ናይ ግድን ኣብ እንጨት ተሰቂሉ ክመውት ኣለዎ
ከምቲ ኣቦዛ ሓሰቡ ክፍጸም ተኮይኑ ናይ ግድን ኢየሱስ በቲ ክሓልፎ ዝግባእ መንገዲ ክሓልፍ ኣሎ ማለት እዩ ኢየሱስ ጎይታይ ጎይታ ጸሎት ወዲ ናብ ደቀ መዛሙርቱ ምስመጸ ደቀ መዛሙርቱ ብጓሂ ረዚዞም ደቂሶም ረኸቦም ደቂሶም ስለዝረኸቦም ነቲ ኣቀዲሙ ዝበሎም ነገር ክብሎም ኮሎ ንሪ ካብ ጸሎት ተንስኡ ናብቶም ደቀ መዛሙርቱ ምስመጸ ብጓሂ ረዚዞም ደቂሶም ረኸቦም ንሱኻ ከመይ ትድቅሱ ናብ ፈተና ከይተኣትው ተንስኢኹም ጸልዩ በሎም ይብለና 45-46 ጎይታ እንታይ ኢልዎ ከመይ ከትድቅሱ መልሲ ዘድልዮ ሕቶይ ጎይታ ነቲ ንሳቶም ዝምልስዎ መልሲ ከይተጸበየ ናብ ፈተና ከይተኣትው እንታይ ኢልዎም ተንስኢኹም ጸልዩሎም ሓደ ነገር ክንርድኦ ዝግባአና ደቀ መዛሙርቱ ድቃስ ስለዝፈቱ ዘይኮነስ ደቂሶም ካብ ጓሂ ካብ ብዝሒ ጓሂ ዝተለኣለ ምሳቶም እንደቂሶም መምህሮም ጎይቶኦም ከምዚ ክጭነቕን ክጉይን ክሃዝን ሪኦሞ ስለዚ ፈልጡ እቲ ናይ ኢየሱስ ሓዘን ኣብኦም እንኮላይ ስለዝኣተው ብጓሂ ዝኣክል ክጽልዩ ዘይከኣሉ ሓቂ መጽሓፍ ቅዱስ ከምኡ ይብለና ስለዚ ጸሎት ምርጫ ኣይኮነን ቅዱሳኔ ስለምንታይና ክንጽልይ ዝግባአና እንደሕሪልና እቲ ቀንዲ ንጽልየሉ ምኽንያት እቲ እንኮ መንገዲ ምስ ኣቦ ንራኸበሉ መንገዲ ጸሎት ስለዝኾነ ንጽልይ ማለት እዩ ጸሎት ድማ ትእዛዝ ኣምላኹን እዩ ጸሎት ፍቃድ ኣምላኽ ንፈልጠሉ መንገዲ ስለዝኾነ ንጽልይ ማለት እዩ እቲ ኣብ ልብና ዘሎ ነገር ኣብ ቅድሚ እግዚአብሔር እንፍስሰሉ መንገዲ ጸሎት ስለዝኾነ ንጽልይ ማለት እዩ ምስ ፈጣሪና ዘሎና ርክብ እንማዕብለሉ እንደልድለሉ መንገዲ ብምዃኑ እንታይ ንገብር ንጽልይ ጸሎት እስትንፋስ ናይ ክርስቲያን እዩ ከምቲ ክንነብር ክነስተንፍስ ዘሎና ከምኡኻ ክርስቲያናት ብዘይ ጸሎት ክንነብር ስለዘይንኽእል ንጽልይ ኢየሱስ ይጽልይ ካብ ዝነበረ ናይ ኣምላኽ ሰባት ይጽልዩ ካብ ዝነበሩ ንሕናውን ክንጽልይ ብግዲ ድሌታትና ንፈጣሪ ንነግረሉ መንገዲ ብምዃኑ ንጽልይ ንምውሳን ንምርሒት ንጽልይ እዚ ካብቲ ውሕድ ማለት ናይ ጸሎት እዚ ኣብ ዝሓለፈ ማርቆስ ክነጽል ንኾለና ካብ በዓል ኢዮባ ቴዲ ሓወይ ክዛረቡ ኾለው ጽሒፈ ዘቐመጥኩ ዝነግረኩም ጸኒሐ ማለት እዩ ኢየሱስ እዛ ጽዋዕ ካባይ ትሕለፍ ኢሉ ክጽልይ ኮሎ ካብ ፍቃድ ኣቡኡ ክወጽግን ድሌቱ ኣይነበረን ስለዚ ከኣዩ ፍቃድ እግዚአብሔር እንታይ ኮይኑ ኣብ ህይወት ኢየሱስ ክርስቶስ ተፈጺሙ ኣብዚ ከይተዛረብ ኩሉ ከሓልፎ ዘይደሊ ነጥቢ ኣሎ ጎይታ እንደቀ መዛሙርቱ እንታይ ኢልዎም ናብ ፈተና ከይተኣትውሲ ተንስኢኹም ጸልዩ ኣሜን ተንስኢኹም እንታይ ግበሩ ጸልዩ ኣይትደቅሱ እዚ እንታይ ማለት ምዃኑ ክርዳአና ኣለዎ ቅዱሳኔ እስከ ኣለኹም ዲኹም ሰምዑን ደለኹም ጎይታ ኢየሱስ ኣብ ቁጥር 46 እንታይ ኢልዎ ንሱ ከዓ ከመይ ከትድቅሱ ናብ ፈተና ከይተኣትውሲ ተንስኢኹም እንታይ ግበሩ ጸልዩ በሎም ብለና ጎይታ ኢየሱስ ናብ ፈተና ከይተኣትውሲ ተንስኢኹም ጸልዩ ክብሎም ኮሎ ክልተ ነገር ይዝብሎም ዘሎ ጽቡቕ ጌርኩም ስምዑኒ ሓደ ኢምፖርታንት ነገር ክነግረኩም ሓደ ፈተና ናብ ህይወትና ክመጽእ ከም ዝኽእል ይዝሕብረና ዘሎ ናብ ፈተና ከይተኣቱ ተንስኢኹም ጸልዩ ክብሎም ኮሎ እንታይ ዝብሎም ዘሎ ፈተና ናብ ህይወትና ክመጽእ ከም ዝኽእል ይሕብረና ከም ዘሎ ዝነግረና ስለዚ ጎይታ ናብ ፈተና ከይተኣቱ ተንስኢኹም ጸልዩ ክብሎም ኮሎ እንታይ ዝብሎም ዘሎ ኣብ ህይወት ፈተና ከም ዘሎ ፈሊጥኩም ናብ ፈተና ከይተኣቱ ጸልዩ ዝብሎም ዘሎ ብኻልኣይ ደረጃ ድማ ማንኛውም ዓይነት ፈተናታት ክመጽእ ኮሎ እቲ ፈተና ሓኒቑ ከይውድቐኩም ነቲ ፈተና ሰጊርኩም ክትሓልፉ መታን ጸጋ ኣምላኽ ክልቀቐልኩም ጸጋ ክትልምኑ ጸልዩ ዝብሎም ዘሎ ኢየሱስ ክርስቶስ ኣብ ጌተሰማኒ ክጽልይ ኮሎ ክልተ ነገር ዝገብር ነይሩ ሓደ ፈተና ኣብ ቅድሚኡ ከም ዘሎ ፈሊጡ ፍቃዱ እንድሕር ኮይኑ
እታ ኣብ ቅድሚኡ ዘላ ጽዋዕ ካብኡ ክትሓልፍ ይጸልይ ነይሩ ብኻልኣይ ደረጃ ድማ ዘይተርፍ ጽዋዕ እንድሕር ኮይና ድማ ነቲ ኣብ ቅድመይ ዘሎ ፈተና ሰጊረ ፍቃድካ መታን ክገብር ጸጋብ ዝሓለይ ሓይለ ሓበኒ ኢሉ ዝጸልይ ነይሩ እቲ ዘበርትዖ መልአኽ ዝመጸ ካብ ፈተና ከድሕኖ ዘይኮነስ ነቲ ኣብ ቅድሚኡ ዘሎ ፈተናታት ጥሒሱ ፍቃድ ኣቡኡ መታን ክፍጽም ክኽእል እዩ እቲ ዘበርትዖ መልአኽ ተራእይዎ ስለዚ ጎይታ ናብ ፈተና ከይተኣቱ ጸልይ ክብሎም ከሎ እንታይ ዝብሎም ዘሎ ሓደ ፈተና ኣብ ቅድሚኦም ከም ዘሎ ይዝነግሮም ዘሎ ካልኣይ ድማ እቲ ዝገጥሞም ፈተናታት ኣብ ፈተና ከእትዎም ከም ዝኽእልን ካብዚ ፈተና ክመልቁ ዝኽእሉሉ ጸሎት ምዃኑ ይዝነግሮም ዘሎ ሳልሳይ ድማ ነቲ ዝገጥሞም ፈተናታት ጥሒሶም ፍቃድ ኣቦ ኣብ ህይወቶም ክፍጽሙ ካብ ጎይታ ጸጋ ክቕበሉ መታን ክጽልዩ ከም ዘለዎም ይዝነግሮም ዘሎ ብዙሕ ግዜ ሰባት ንፈጣሪዮም ማዓስዮም ዝኽሕዱ እንድሕር ኢልና ኣብ ግዜ ፈተና እዩ ሃቀይደ ቅዱሳን መብዛሕትኡ ግዜ ኣብ ግዜ ፈተና እቲ ፈተና ባዕሉ ፈታኒ ስለ ዝኾነ ብዙሓት ንጎይታ ክሕዱ እዮም ቅድሚ ፈተና ምምጹ ዘይተዳለወ ሰብ ኣብ ግዜ ፈተና ዝገብሮን ሽዑ ዝወስዶ ውሳኔታቱን መብዛሕትኡ ግዜ ቆኑ ኣይኮነን ስለዚ ኸኣይ ጎይታ ኢየሱስ ክርስቶስ ኣቀዲሞም ክዳለው ከም ዘለዎ ኣቀዲምና ክንዳለው ከም ዘለና ዝነግረና ዘሎ ኣቀዲምና ዘይተዳለናሎም ነገራት ኣብ ዓቢ ፈተና እዮም ዘእትውና ስለዚ ኸኣዩ ኣቀዲምና ናብ ፈተና ከይንኣቱ ክንጸሊ ከም ዘሎና በዚ ቃል ጎይታ ዘዛረበና ዘሎ ኢየሱስ ኣብ ቅድሚኡ ሞት መከራ ከም ዘሎ ይፈልጥ ነይሩ ሓቀይ ደጋጊሙስ ከም ዝመውት ኣብ ኢድ ኣሕዛብ ተሓሊፉ ከም ዝወሃብ ከም ዝላገጽሉ ከም ዝገርፍዎ ከም ዘሳቅይዎ ብዙሕ ነገር ተዛሪቡ እዩ ኢየሱስ ክርስቶስ ኣብ ቅድሚኡ ሞት መከራ ከም ዘሎስ ኣጸቢቁስ ይፈልጥ ነይሩ ኢየሱስ ካብ ሞት ንምምላቕ ዘይኮነስ ነቲ ኣብ ቅድሚኡ ዘሎ ዓብ ፈተና ሰጊሩ ክሓልፎን ፍቃድ ኣቦ ድማ ከምቲ ኣቦ ዝደልዮ ክፍጽም ክከኣሎ መታን ይጸልይ እግዚአብሔር ድማ ዘበርትዖ መልአኽ ሰዲዱሉ ማለት እዩ ስለዚ ንሕና እውን ኣሰር ኢየሱስ ክንስዕብ ከም ዘሎና ይዝኽፍል ዝምህረና ዘሎ ጎይታ ኢየሱስ ነቦስ ይፈልጦይ ኣቦ ካብቲ ንኢየሱስ ካብ ጭንቀቱ ክገላግሎ ኩሉ ጽቡቕ ገብረሉ ሲከኣሉ ነይሩ ኣቦ ግና ከምኡ ኣይገበረን ዋላ እኳ ኣቦ ነቲ ኢየሱስ ዝጸልዮ ጸሎት ክገብረሉ ዝኽእል ተነበረ እግዚአብሔር ግን ኣይገበሮን ጎይታ ኢየሱስ ብኡ ክሓልፍ ናይ ኣቦ ፍቃድ ስለ ዝነበረ ብኡ ክሓልፍ ሓይሉን ጸጉኡን ክለቀሉ ከሎ ንርኢ ማለት እዩ ጎይታ ኢየሱስ ኣብ ቅድሜና እንታይ ከም ጽበየና ኣቀዲሙ ከይኮነ ከሎ ተዛሪቡና ኣሎ ስለዚ ካብ ፈተና እነምልጠሉ መንገዲ ነቶም ዝገጥሙና ፈተናታት ጥሒስና ክንወጻሎም እንኽእለሉ ሓይሊ ጸጋ ካብ ኣምላኽ እንቕበለሉ መንገዲ እንታይ እዩ ጸሎት እዩ ስለዚ ጸሎት ምዃኑ ፈሊጥና ከይባተኽና ንጸሊ ኣሜን ክብርን ጎይታ ይኹን እዳውና ኣልዒልና ጸሊና ክንውድኢና ኢየሱስ ክርስቶስ ጎይታ እዩ
صوري كنت تطو فقرك تاريخي كتلوتو لموتي كتموت صوري كنت تطو فقرك تاريخي كتلوتو فقري كابز بيلو خان العلي فقري مسخا يلا سبسن آخر I couldn't